በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ማጊ ዩቱብ ተኸታተልቲ ሰላም ድኹም። ኣነ ሰላም ኣምላክ ይመስገን ክብሩ ይስባሕ። ንስኻትኩም እውን ሰላም ትኾን ለይ በዓል ሙሉእ ተስፋ እየ እና መጀመርያ እዛ ነቲ ዩቱብ ቻናል ሓድሽ ዝኾንኩም ሰብስክራይብ ላይክ ሸር ላገበርኩም ኣበራትዑኒ እና ዓባይ ሓፍተይኒ ኣመዓየ ማለት እዩ መንፈሳዊ ሕቶታት እንተሓታተትና ጌጋታትና ነቀረብኩም ከዓ ምሳና ኮኑ لسمع أذني لستوعد لبنا يا هذا النادق عبيت واي نخد حطنا هلو ملأتي سلام يا أملاك مسكن هميني أخسخي هميني سقط عنا قال سلام دي سلام يا مسكن كورس هميني أخسخان حاد خامي وعلو سلام يا أملاك مسكن كورس فحت جاي إننا لو ما أنتي منفسها وحطتها لك حتى كم على سي እሺ ወይናቴ ናይ መጀመርያ ሕቶ ማለት እዩ ንመጀመርታ 40 መዓልትን ለይትን ዝጾመ መን እዩ ሀ ጎይታ ለ ሐዋርያት ሀ ካህናት መ ነቢያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሀ ጎይታ መድኃኒና ኢየሱስ ክርስቶስ تملي سلوت أجا بركتي وزحلقي ناي حفتي إن لا خال أي حطة نخد اللي خدم لاتي ناخال يتحطنا مالتيو ناخال يتحطنا إتي مسأجو نخندي عمت أب عرات تدنسو ها 3 لا 3 خلتي ها 3 شمنتي ما 3 شدشتي أريد اسمعنا تقول بركتنا زحلقك وحاوي ها 3 شمن ጸጋ በረከት ይዝሐልክና ይሐፍቲ ላሳሳይ ሕተና ንኸድ ናሳሳይ ሕተና ማለት እዩ መንግስተ ሰማያት ቀሪባ እያ እሞ ዳሽ እተው ሀ መጽዋዓ ለ ንስሐ ሀ ጥምቀት መ ቁርባን አለዩ ተስማዕና ጸጋ በረከት ይዝሐልካ ለ ንስሐ ጸጋ በረከት ይዝሐልኪ እና ላብራው ሕተና ንኸድ ላብራው ሕተና ማለት እዩ هذه አምላኽ በመጀመርታ ዳሽን ፈጠረ ሀ ወርሕን ፀሓይን ለ ሐኪምን ሕሙምን ሀ ንጉስን ባርያን መ ምድርን ሰማይን አለዩ ተስማዕና ጸጋ በረከት ይዝሐልካ ማ ምድርን ሰማይን ጸጋ በረከት ይዝሐልኪ ብትክክል ተመሊሰሎ ና ሓምሸይት ሕተና ንኸድ لا حمشيت حتنا مالتي هذه ملأتي ويتا إيسوس صوم 4 صوم وقدام انتاي يبهال ها قدام سينا لا قرنطوس ها دبر تاور ما دبر زيتي بعد تسمعنا طقم بركتني يستحلها قدام قرنطوس صقا بركتي يزحلخي بتخكل تموليس الله بتاكل تموليس له ان هذه لا حمشي تحطنا مالتي شاي سب اسجل قويتا مس تولده انتي قص بركه حيزوم مصيوم ها كربه لا ورقي ها اطان ما كله انت تسمعنا صقم بركتنا يزحلك ورحوي ما كله صقا بركته يزحلخي لا شاء تحطنا نخد مالتي لا شاء تحطنا مالتي ويتا إيسوس أب روا يوردانس بمن تطميقو ها زبديوس لا زكارياس ها يوحنس ما الفيوس قال لي تسمعنا تقول بركتنا زحلقا ها قدس يوحنس مطمق صقا بركتي وزحلقي لا شامنا تحطنا نخد مالتي هذه الله خدم ساي لا شامنا يتحطنا مالتي ملأتي ويتا إيسوس نخندي معالتن ليتن إيو تصيمو ها 4 لا 55 ها 3 ما 10 هذه تسمعنا تقوم بركتنا زحلقا ها 4 ليتن 4 وأكثر تصيمو صقا بركتي وزحلقي لا تشعي تحطنا
ሕጂ ከዓ ታሽዐይቲ ማለት እዩ ኣብ ናይ ጎይታ ጥምቀት መንፈስ ቅዱስ በአምሳል መን ወረደ ሀ ተመን ለ አንበሳ ሀ ርግቢት መ ፀሓይ ቃለ ሕይወት ይስምዐና ጸጋን በረከት ይብዛ በአምሳል ርግቢት ሀ በአምሳል ርግቢት ጸጋ በረከት ይብዛልኺ ላብ 10 ትሕተና ማለት እዩ መበል 10 ይኽዲ 5 ምልኣተይ ኣብ መጽሓፍ ቅዱስ ብዕድመ ዝዓበየ መን ይበሃል ብዕድመ ዝዓበየ መን ይበሃል ሀ ኣዳም ለ ዳዊት ሀ ማቱላ መ ኢዮብ ቃለ ሕይወት ይስምዐና ጸጋን በረከት ይብዛልኻ ሀ ማሳላ ጸጋ በረከት ይብዛልኺ ላብ ሕቶ ክወሰኸክ ማለት እዩ ለመበል 11 ማለት እዩ ምልኣተይ ኢየሱስ ክርስቶስ ወዲ ክንደይ ዓመት እዩ ክሰብኽ ጀሚሩ ሀ 30 ለ 40 መ 50 ሀ 20 ቃለ ሕይወት ይስምዐና ጸጋን በረከት ይብዛልኻ ወዲ 30 ዓመት ጸጋ በረከት ይብዛልኺ መበል 12 ሕቶ ማለት እዩ ሃይማኖት ዝብል ቃል ዝበሃል ቃል እንታይ ትርጉም ኣለዎ ሀ እምነት በ ድሕነት ቢ ድሕነት ሲ ማሕበር ዲ ኣህዛብ እምነት ጸጋ በረከት ይብዛልኺ መበል 13 ሕቶ ማለት እዩ ትክክል ድዩ ከዚ ለ 13 ማለት እዩ ኢየሱስ ክርስቶስ ኣብ ክንደይ መዓልቲ ካብ መቃብር ተንሲኡ ሀ 4 ለ 5 ሀ 3 መ 7 ቃለ ሕይወት ይስምዐና ጸጋን በረከት ይብዛልኻ ወርሓዊ ሀ 3 ጸጋ በረከት ይብዛልኺ ላብ መበል 15 ሕቶና ማለት እዩ ቅድስቲ ድንግል ማርያም ኣማላድነታ ኣበይ ተገለጸ ሀ መርዓ ገሊላ ለ ኣብ ቀራንዮ ሀ ሩባ ዮርዳኖስ መ ገዳም ቢዘን መርዓ ገሊላ ጸጋ በረከት ይብዛልኺ ላብ መበል 16 ሕቶና ማለት እዩ ኣብ ቤተ ክርስቲያን ክንደይ ናይ ኣዋጅ ኣጽዋም ኣለዉ ሀ 9 ለ 3 ሀ 7 መ 5 ቃለ ሕይወት ይስምዐና ጸጋን በረከት ይብዛልኻ ወርሓዊ ሀ 7 ጸጋ በረከት ይብዛልኺ ላብ መበል 17 ሕቶና ማለት እዩ ኢየሱስ ክርስቶስ ከም ዝተወለደ ንመጀመርያ ብስራት ዘስምዐ መን እዩ ሀ ሃዋርያት ለ ንጉስ ዳዊት ሀ ጋሶት መሮር ቃለ ሕይወት ይስምዐና ጸጋን በረከት ይብዛልኻ ወርሓዊ ሀ ጋሶት መሮር ጸጋ በረከት ይብዛልኺ እና ናሎም ማዓንቲ ሕቶ እዚ ይመስል ማለት እዩ ጸጋ በረከት ይብዛልኺ ናይ ሓፍቲ እና ጋይሰይ ከዓ ዝጎደለ ኣብ ኮመንት ዝተጋገናዮ ከዓ ኣረምኩም ማለት እዩ እና ትመሃርሉ ኢኹም ኢሉ እውን ይሓስብ ኩላትና ማለት እዩ ባይ ሰላም ኩኑለይ ስሰናይ ንዓኹም ካልኣይ ክፈል ሕዝና ክሻብ ዝመፅእ ሰብስክራይብ ላይክ ሼር ላገርኩም መባራትዑኒ ስሰናይ ንዓኹም ጋይሰይ